ልክዕ ከምዚ ጌርካ እንተተጠቂምክና እቲ ዝበለፀ ንገፅና ይኹን ንኢድና ይኹን ንኩሉ ኣካላትና ፀሊም ነገራት እንተለና ከልግሰና ዝኽእል ስለ ዝኾነ ከምዚኣ ጌርክን ተጠቀሙ። ሰላም ሰላም ከመይ ቀኒኽን እንኳዕ ብድሓን መፃኽን ናብዛ ቻነለይ ናይ ሎሚ መደበይ ከዓ ብፍልይ ዝበለ እየ መፂክን ዘለኹ ንገፅና ዝኸውን ጠቃሚ ዝበልክዎ ሳሙና ኣብ ገዛና ብቕልል ዝበለ ከመይ ጌርና ንሰርሕ ካልኣይ ከዓ ንነፍስና ይኹን ንገፅና ይኹን ንኣእዳውና ኩሉ ፀሊም ንዘለና ነገራት ከልግሰና ዝኽእል እየ ሎማዓንቲ ሒዘልክን ቀሪበ ዘለኹ ክልተ ዓይነት ሳሙና ክንሰርሕ ኢና ሎሚ። እዚ ዘርእየክን ዘለኹ ዶቭ እዩ። ዶቭ ሳሙና ዘይፈልጦ ሰብ የለን። ዶቭ ብጣዕሚ ዝበለፀ ብሕልፊ ድራይ ስኪን እንተለና ንቕፅ ዝበለ ቆርበት ማለት እዩ እንተለና ዶቭ ሳሙና እቲ ዝበለፀ እዩ ስሙዝ እዩ ዝገብሮ በቃ ልምፅምፅ እዩ ዘብሎ። ምስኡ ከዓ ዶቭ ሳሙና ዝተፈላለዩ ነገራት ጌርካ ክትሰርሖ ትኽእል ኢኻ። እዚ ዶቭ ብጣዕሚ ንዓይ ጠቒሙኒ እዩ። ፀሊም ነገራት ንዘለና ነገራት ኩሉ ከልግሰና ስለ ዝኽእል ከምዚኣ ጌርክን ተጠቀማ። ክልተ ዶቭ ሳሙና ተጠቂመ ኣለኹ። እቲ ሓንቲ ሳሙና ከምዚኣ ትሪኣ ዘለኽን ይፍሕፍሓ ኣለኹ ብሕሩድ ገይረ ንገፅና ንነብስና ንኩሉ ኣካላትና ንኢድና ንዝተፈላለየ ነገር ክንሰርሓ ኢና ማለት እዩ። እታ ካልአይቲ ሳሙና ከዓ ብናይ ካፈ ጌርና ክንሰርሓ ኢና። ቅድም ግን እዚኣ ዘርእየክን ዘለኹ ከምዚኣ ጌርክን ፈሕፊሕክን ከርእየክን እየ። ቁርብተይ ዶቭ ሳሙና ንክመክልካ ቁርብተይ ግዜ ይወስድ እዩ እስካብ 25 ደቂቕ ገለ ቁርብተይ ይወስድ እዩ። እቲ ዝበለፀ እዩ ግን ንገፅና ብጣዕሚ የብርሃና ብዝተፈላለየ ነገር ጌርካ ክትሰርሖ ስለትኽእላ ከምዚኣ ጌርክን ተገዲስክን ሰሪሕክን ንገፅክን ንነብስክን ንኣእዳውክን እቲ ፀሊሙ ዘሎ ነገራት ኩሉ ከኣሊልክን ስለ ዝኽእል ብጣዕሚ ከምዚኣ ጌርክን ስራሕ ኢኽን። ኣነ ናይ ብሓቂ ዝብለክን እዚ ዶቭ ሳሙና ቅድሚ ሕጂ ኣይጥቀመሉን ነይረ። ሓካሓሽ ዶቭ ሳሙና ተጠቂመ ኣይፈልጥን እየ። ካልእ ዓይነት ሳሙናታት እየ ዝጥቀም። ስለዚ ከምዚኣ ጌርክን ንስኻትክን ከዓ ከምዚ ኣነ ሰሪሐ ዘለኹ ሎማዓልቲ ከምዚኣ ጌርክን ተጠቀማ ከተመስግናኒ ኢኽን። ገፅክን ልምፅ ክብለልክን እዩ ብሩህ ክኸውን እዩ። ፀሊም ነገራት ተለክን ከዓ ከኣሊልክን ስለ ዝኽእል ከምዚኣ ጌርክን ተጠቀማ ኢኽን። ሕጂ እቲ ሓንቲ ሳሙና ከምዚኣ ጌረ ወዲአያ ኣለኹ ማለት እዩ። ናብ ንእሽተይ ነገር ከምዚኣ ዘርእየክን ዘለኹ ናብኣ ትገምጥልኣ ማለት እዩ። ንዓኻትክን ነቲ ዓቐንክን ዘድልየክን ባዕልኻት ዓቂንክን ተጠቀማ። እንተደሊኽን ከዓ ሓንቲ ዶቭ ተኣኽለክን እያ ብክልቲኡ ክትሰርሖ ትኽእላ ኢኽን። ኣነ ግን ክልቲአን እየ ተጠቂመ። ስለዚ ናብዚኣ ውዕይ ዝበለት ማይ ክንእትዋ ኢና ማለት እዩ። ዶቭ ቁርብተይ ናይ ምምካኽ ቀልጢፉ ኣይመከልካን እዩ። ክትፅበያ ኣለክን ዓቕሊ ክትገብራ ኣለክን። ሕጂ ቀስ በቀስ እናገበርኩ ትሪኦ ዘለኽን ቀስ ኢሉ እዩ ዝመክኽ ግዜ ይወስደልካ ክሳብ 20-25 ደቂቕ ይወስደልካ እዩ ማለት እዩ። ብድሕሪኡ ከምዚኣ ራእዮ ቀስ ኢሉ እዩ ዝመክኽ። ናብዚኣ ቻነለይ ሓድሽ ዝኾንክን እንኳዕ ብድሓን መፃኽን ሳብስክራይብ ብምግባር ናተይ ቤተሰብ ኩና። እተን ሳብስክራይብ ትገብራለይ ዘለኽንካ ብጣዕሚ ዘመስግነክን የቐኒለይ። እተን ሳብስክራይብ ከይገበርክን ግን ነዚ ቪድዮታተይ ኩሉ ትሪኦ ፕሊስ ይሕዋተይ ሳብስክራይብ ግበራ፣ ላይክ ግበራ፣ ሼር ከዓ ግበራ። ላይክ ተጌርክን ዩቲዩብ ባዕሉ ናብ ዝተፈላለየ እዩ ዝዝርግሖ ሼር ገብሮ ማለት እዩ። ስለዚ ከምዚኣ ገይረ ቴንዶቨይ ስታይ ኮይነን ኣለዋ ማለት እዩ። መኺኹሎ ርኢኽኖ እንተለኽን ሕጂ 2 ማንካ ካፈ ክገብረ ነዚያ ሳሙና ዝሰርሓ ዘለኹ ናይ ካፈያ ብጣዕሚ ንነብስና ብጣዕሚ ፅቡቕ። እዚኣ ሎማዓልቲ ዘርእየክን ዘለኹ ልክዕ ከምዚኣ ጌርክን ተሰሪሕክኖ ንነብስኽን ይኹን ወላ ንገፅክን ንኣእዳውክን ብጣዕሚ ስሙዝ ይገብሮ የብርሃልክን። ከምዚ ፀሊም ነገራት እንተለክን ከዓ ካፈ ናይ ምፅዕዳው ክእለት ስለ ዘለዎ ከምዚኣ ጌርክን ተጠቀማ ኢኽን። 2 ማንካ ካፈ ተጠቂመ ኣለኹ ኣነ። ሕጂኻ መዓር ምስኡ ክጥቀም እየ ማለት እዩ። መዓር ከዓ ከምቲ ትፈልጦ ንነብስና ይኹን ንገፅና ንኣእዳውና ስሙዝ ዝገብሮ ማለት እዩ። ልምፅምፅ እዩ ዘብሎ የለስልሰና ኩሉ ነገር ማለት እዩ። ከምዚኣ ገይረ ተጠቂመ ኣለኹ። እንተደሊኽን እቲ ዶቭ ሳሙና ኣምኪኽክን ክተውርዶ ትኽእላ ኢኽን። ዝተፈላለየ ሽዑ ንዓኻትክን እንደዝበለክን ትሪት ክትእትወሉ ትኽእላ ኢኽን ፕሮዳክት ማለት እዩ።
ሕጂ ናይ ካፈ ከምዚኣ ገይረ ወዲኤ ኣለኹ ማለት እዩ። ከምዚኣ ትሪኣ ዘለኽን ናይ ካፈ ዶቭ ናይ ካፈ ሳሙና ዝሰራሕክዎ ማለት እዩ። ምስኣ ሕጂ ቪታሚን ኢ ክንርስዕ የብልናን ኣሕዋተይ። ጓል 20 ዓመት ንላዕሊ እንተለኺ ፕሊስ ቪታሚን ኢ እንተረኺብኪ ቪታሚን ኢ እቲ ዝበለፀ እዩ ንኣካላትና ንገፅና ንኩሉ ማለት እዩ ዋላ ንፀጉርና እቲ ዝበለፀ እዩ። ሕጂ 2 ማንካ ካፈ ተጠቂመ ኣለኹ። ማዓር ከዓ ሓንቲ ማንካ ንበላ ኣብኡ ከለኹ እየ እንታይ ገይረ ብዕቅን እየ ገይረ ኣብኡ ከለኹ ማዓር ሓንቲ ማንካ ተጠቂምክን ቪታሚን ኢ ከም ድሌትክን ወላ 2 ክጥቀማ ትኽእላ ኢኽን ሓንቲ ወላ እኽልቲ እያ ማለት እዩ። ናይ ካፈ ሳሙና ሰሪሕና ኣለና። ከምዚኣ ጌርክን ብቕልል ዝበለ ኣብ ገዛኽን ክሰርሓ ከም ትኽእላ ኖማዓርቲ ሒዘልክን መፅእ ኣለኹ። ፈቲኽንኣ ክትኮና እዚኣ ናይ ካፈ ተስፋ ይገብር። ተፈቲኽንኣ ላይክ ግበራ። ካልኣይ ከዓ ኣብዚ ኣነ ዘምፃልክን ዝጥቀመሉ ዝፈተንኮ ኩሉ ነገር ሒዘልክን ዝመፅእ ንዓይ ዝጠቐመኒ ማለት እዩ። ንዓይ ዝጠቐመኒ ልክዕ ንዓኻትክን ሒዘልክን ኣብዚኣ ክመፅእ ማለት እዩ። ኣብዚኣ ትሪኣ ዘለኽን 4 ናይ ካፈ ንገፅና ይኹን ንነብስና ይኹን ንኣእዳውና ንኣእጋርና ዝኸውን ማለት እዩ ሰሪሕልክን ኣለኹ። ከምዚኣ ጌርክን ተጠቀማ። ብጣዕሚ ብጣዕሚ እዩ እቲ ዝበለፀ ብሕልፊ ካፈ እቲ ዝበለፀ እዩ። ብሕልፊ ብስክራብ ጌርክን ሰሪሕክን ተጠቂምክናሉ ብሕልፊ ንነብስኽን ንገፅክን ኣብ ትሕቲ ዓይንኽን ንዘሎ ማለት እዩ ፀሊም ብጣዕሚ እዩ ዘልግስ ብጣዕሚ ፅቡቕ። ስለዚ ከምዚኣ ጌርክን ተጠቀማ ኢኽን። ናይ ካፈ ሰሪሕልክን ኣለኹ ናይ ነብሲ ስክራብ ማለት እዩ። ኣብቲ ቪድዮታት ኣቲኽን ክትሪኦ ትኽእላ ኢኽን። እቲ ዝበለፀ እዩ ኣቲኽን ረኣዮኽን። ከምዚኣ ገይረ ናይ ካፈ ወዲኤ ኣለኹ። ሕጂ ከዓ ካልእቲ ሳሙና ይሰርሕ ኣለኹ ማለት እዩ። እታ ካልእቲ ሳሙና ዝሰርሓ ዘለኹ ብናይ ሕሩድ ሳሙና እዩ። ሕጂ ኣብ ማይ ውዕይ ዝበለ ከምዚኣ ቅድሚ እዚኣ ዝገበርናያ ማለት እዩ። ከምኣ ጌርና ነዚኣ ሓንቲ ከዓ ከምዚኣ ጌርና ኣብ ማይ ውዕይ ጌርና ክንሰርሓ ኢና ማለት እዩ። ቁርብተይ ክሳብ ዝመከልና ትሪኦ ኣለኽን ብጣዕሚ እዩ ሓያል ንክመከልካ ቁርብተይ ይወስድ ግዜ ዓቕሊ ጌርክን ከተምክኽኦ ኣለክን። ዶቭ በይኑ ገፅክን ክትሕፀባሉ ትኽእላ ኢኽን ብዘይገለመለ ባዕሉ እቲ ዶቭ ማለት እዩ። ግን ከምዚ ዓይነት ፕሮዳክት እንተወሲኽክናሉኻ ዝበለፀ ይኸውን ማለት እዩ። ብጣዕሚ የብርሃልካ እዩ። ፀሊም እንተለክን ከዓ ከልግሰልክን ስለዝኽእል ከምዚኣ ጌርክን ተጠቀማ። እቲ ሳሙና መኺኹለይ ኣሎ ማለት እዩ። ሕጂ ዘእትወሉ ዘለኹ 2 ማንካ ናይ ሩዝ ሓሩጭ ክእትወሉ እየ ምስኡ ማለት እዩ። እዚ ክትገድፎ ትኽእላ ኢኽን ናተይ ዝተየዮ ዘለኹ ግን ተጠቂምክናሉ ከዓ እቲ ዝበለፀ እዩ። ተጠቀማሉ ብጣዕሚ እዩ። ናይ ሩዝ ትፈልጦ ኢኽን ሩዝ ንዝኾነ ነገር ዝጠቅም ንፀጉሪ ይኹን ንገፅካ ይኹን ባዕሉ እቲ ማይ ናይ ሩዝ ከማን ጠቃሚ እዩ ንገፅና ማለት እዩ። ሕጂ ኣነ ኣብዚኣ ሩዝ 2 ማንካ ተጠቂመ ኣለኹ። 2 ፈረቓን ገለ ተጠቂመ ኣለኹ ሩዝ ማለት እዩ። ሓሩጭ ናይ ሩዝ ማለት እዩ። ሕጂ ከምኣ ጌርክን ሓንሳብ ሓዊ ክትህርምኦ ኣለክን ፅቡቕ ስታይ ክኾነልክን ምእንታን ክትሓዋወስ ማለት እዩ። ሕጂ ኣብዚኣ ዘእትወላ ዘለኹ ከዓ ሕሩድ እዩ ማለት እዩ። ሕሩድ ኣይተብዛሓሉ ቁርብተይ ፍርቂ ማንካ እኹሉ ማለት እዩ። ከምዚኣ ዘእተኹላ ዓቐን በታ ንእሽተይ ወላ ክትእትዋላ ትኽእላ ኢኽን ማለት እዩ። ከምዚኣ ጌርክን ሕውስውስ ኣቢላ ኢኽን ብጣዕሚ ብጣዕሚ ብሕልፊ ኣነ እዚ ናይ ሩዝን ናይ ሕሩድን ሪዛልት ረኺበሉ ኣለኹ። ኣብ ገፀይ ብሕልፊ ብጣዕሚ ብጣዕሚ ኣብሪሂኒ ኣሎ። ወላ ፀሊም ነገራት ንዘለኒ ኣጥፊኡለይ ኣሎ። ብጣዕሚ ብዙሕ ሓያል ተጠቂመ ከምዚ ዝኾነ ነገር ሪዛልት ንኽትረኽባ ከዓ ሻዕ ሪዛልት ዘይሃበኒ ኢልክን እስታይ ክትኮና የብልክንን ትፅበያ ኣለክን ማለት እዩ። ወርሒ 2 ወርሒ ገፅክን ከምኡ ክትጥቀማ ኣለክን ማለት እዩ። ዝኾነ ዓይነት ማስክ ይኹን ዝኾነ ክትጥቀማ ከለኽን ግዜ ክትህብኦ ኣለክን ንዕኡ ለውጢ ማለት እዩ። ሕጂ ከምዚኣ ገይረ ተጠቂመ ኣለኹ ናይ ሕሩድን ናይ ሩዝን ዘለዎ ማለት እዩ። ምስኣ ሕጂ ኦሊቨራ ጀል ብጣዕሚ ብጣዕሚ እዚኣ ብሓቂ ኦሊቨራ ጀል ተጠቀማ ምስኡ ማለት እዩ። እንታይ ሞ ክብለኪኒ እዚኣ ሕሩሲ ንገፀ እየ ዝጥቀመላ ብጣዕሚ ኣብሪሂኒ ወላ ዝኾነ ፀሊም ነገራት ነይሩኒ ኣጥፊኡለይ ማለት እዩ።
ከምዚኣ ገይረ ተጠቂመ ኣለኹ ናይ ኦሊቨራ ጀል እቲ ዝበለፀ እዩ ብሕልፊ ፍረሽ ተረኺብክን ፅቡቅ እዩ ፍረሽ ተዘይረኺብክን እዚ 99% ኣብ ሱፐርማርኬት ኣብ ዝኾነ ነገር ቡቲክ ዝርከብ ማለት እዩ እሱ ክትገዝኦ ትኽእላ ኢኽን ሓንቲ ቪታሚን ኢ ምስኣ ክሕውሰላ እየ ቪታሚን ኢ ትሪኣንኽን ኣብ ዝኾነ እየ ዝእቱ ኣብ ናይ ፀጉረይ ይኹን ኣብ ናይ ገፀይ ይኹን ኣብ ናይ ቦዲ ስክራብ ኣብ ነብሰይ ይኹን ኩሉ ማለት እዩ የእትወሉ እየ ብጣዕሚ እዩ ንዓይ ሪዛልት ዝሃበኒ ቪታሚን ኢ ትዝበለፀ እዩ እንተረኺብክን ተጠቀማ እንተዘይረኺብክን ግን ክትገድፎ ትኽእላ ኢኽን ማለት እዩ ስለዚ ከምዚኣ ጌርና ተጠቂምና ኣለና ነዚአን ኩለን እዚኣ ኣነ እዚኣ ናይ ሕሩድ ንገፀየ ተጠቂመላ ከም ዝበልኩኹን ማለት እዩ ብጣዕሚ እዩ ንዓይ ሪዛልት ሂቡኒ እትየን ናይ ካፈ ከዓ ነብሰይ ክሕፀብ ከለኹ ብኣ ገይረ ዝሕፀብ ብጣዕሚ እዩ ተደሊኽን መጀመርታ ብናይ ሻወር ጀል ጌርክን ክትዕፀባ ትኽእላ ኢኽን ብድሕሪኡ በዚያ ናይ ካፈ ናይ ዶብ ማለት እዩ ሰሪሕና ዘለና ብኣ ክጥቀማ ትኽእላ ኢኽን እታ ናይ ካፈ ሰሪሕያ ዘለኹ ንነብስና ጥራሕ ኣይኮነን ንገፅና ወላ ፅቡቅ እዩ ኣነ ንነብሰይ ጥራሕ ዝገብራ ዘለኹ እምበር ወላ ንገፅክን ከዓ እቲ ዝበለፀ እዩ ከምዚ ማስክ ስክራብ ተጠቀማሉ ክጥቀሞ ከምኡ ከማን ትኽእላ ኢኽን ማለት እዩ ስለዚ ከምዚኣ ገይረ ሎማዓልቲ ሰሪሐልክን ዘለኹ ፈቲኽና ክትኮና ተስፋ ይገብር ብጣዕሚ እዩ ንዓይ ሪዛልት ዝሃበኒ ማለት እዩ እዚ እኔ ሎማዓልቲ ብቕልል ዝበለ ኣብ ገዛና ከመይ ጌርና ናይ ሳሙና ንሰርሕ ማለት እዩ ብቕልል ዝበለ ብዙሕ ስታይ ከይውፃና ብከምዚኣ ጌርና ክንሰርሕ ንኽእል ኢና ማለት እዩ ንገፅና ብከምዚ ጌርና ክንከናኸኖ ኣለና ብሕልፊ ገፅክን ዘይትከናኸና የሕዋተይ ገፅክን ይኹን ኣካላትክን ነብስክን ይኹን ኣእዳውክን ኣእጋርክን ሓደ ዓይነት ንክኾነልክን ብናይ ሕሩድ ይኹን ብናይ ካፈ ይኹን ብኡ ጌርክን ተተጠቂምክን ትዝበለፀ ሪዛልት ክትረኽባ ኢኽን ማለት እዩ ናይ ሎማዓልቲ ናይ ዶቨይ ሳሙና ብክልተ ኣገባብ ገይረ ሰሪሐልክን ኣለኹ ፈቲኽና ክትኮና ተስፋ ይገብር እተን ሳብስክራይብ ዘይገበርክን ፕሊዝ ሳብስክራይብ ግበራ እዛ ቻነለይ ንኽትዓቢ ሳብስክራይብ ግበራ ኢኽን ላይክ ከዓ ግበራ ሸር ከዓ ግበራ እዚኣ ዘርእየክን ዘለኹ ሕጂ እዚኣ ሳሙና ብጣዕሚ እዩ መጀመርታ ኣብ ደገ ኮፍ ኣቢለየ ነይረ ዳሕራይ ግን ኣብ ፍሪዘር ይእትየ ፅቡቅ ጌራ ኣንቂፀዮ ማለት እዩ ብጣዕሚ እዩ ቀልጢፉ እዩ ዝነቅፅ እንተወሪዱ እኮ ቀልጢፉ ይነቅፅ ግን ኣብ ፍሪዘር ክነቕፀለ ኢለ ይእትዮ ማለት እዩ ከምዚኣ ዘርእየክን ዘለኹ ኣብ ኢደይ ከርእየክን ሎማዓልቲ ኣብ ገፀይ እኮ ኣይረኣኹኽንን እቲ ሓንቲ እኳ ተጠቂመ እያ ርኢኽና ተኮይንክን ተወዲኣ እዚኣ ካልአት እያ ዘውፃእ ዘለኹ ማለት እዩ ሎሚ ኣብ ኢደይ ገይረ ከርእየክን እየ ብጣዕሚ እዩ ብሕልፊ እዚኣ ሳሙና እዚኣ ናይ ሕሩድ ሳሙና ሰሪሐያ ዘለኹ ብዙሕ ነገራት ዘለዋ እዩ ርኢኽና ኢኽን ንገፅክን ከዓ ብጣዕሚ እዩ ዘፀበቐክን ማለት እዩ ከብርሃክን ይኽእል ፀሊም ነገራት ዘለክን ከልግሰልክን ስለ ዝኽእል ከምዚኣ ጌርክን ተጠቀማ እተን ዘይትጥቀማ ከምዚኣ ጌርክን ግን ፕሊስ ኩላትክን ፈትና እሞ ንገራኒ ኢኽን ኣብ ኮመንት ብጣዕሚ እዩ ከምዚኣ ጌርክን ብሕልፊ ኣብ ኢድክን ፀሊም ነገር ተለክን ኣብ እግርክን ዘለክን ከምዚኣ ጌርክን ተጠቀማ ብድሕሪኡ እዚኣ ምስተሓፀብክን ዝኾነ ዓይነት ንዓኽን ሞይስቸራይዘር ዝገብር ሎሽን ክትገብራ ኣለክን ፍልልይ የርእየክን ኣለኹ በቲኣ ዝተሓፀብኳን ዘይተሓፀብኮን ማለት ብድሕሪኡ ንዓኻትክን ዝሰማማዓክን ሞይስቸራይዘር ንገፅክን ይኹን ንኣእዳውክን ንነብስኽን ንዓኻትክን ዝሰማማዓክን ክጥቀማ ኣለክን ከምዚ ዓይነት ተዘይብልክን ወላ ባዚሊን ክጥቀማ ትኽእላ ኢኽን ብጣዕሚ ልስሉስ ገይርዎ ተትርዮ ብሕልፊ ናይ ካፈ ብጣዕሚ ልስሉስ ዝገብሮ ንኣካላትና ኩሉ ማለት እዩ ሓደ ዓይነት ቆርበት ንክህልወና ከዓ ይሕግዝ ናይ ካፈ ማለት እዩ ወላ ናይ ሕሩድ ከማን ከምኡ ማለት እዩ ናይ ሎሚ መደበይ እዚኣ ነይራ ፈቲኽና ትኾና ተስፋ ገብር ቻው